ወረ ቸኮል፣ ኣንታ መንደርና ደኣ ትፈልጦ ዲኻ? እወ። ኣንታ እንታይ ደኣ ግንብንብ ትብል? ኣብዛ ከባቢ እንዲ ሓንቲ ለሚደልካ። ኣንታ ዘይትለምደ ደሎ፣ ኣንታ መሽሎኺ። መሽሎኺ ኣውፅኦ የብለይ። ገርመካ? 12 ኣንስቲ እየን ዘለዋኒ። ወርሒ ወርሒ ትበፅሕ። ወርሒ ወርሒ እየ ዝኸደን። ሕዚ ርኢኻ ሰብኣያ ክፉእ እዩ። ጉንበት ማርያም እንድያ ሎማዓንቲ። ጉንበት ማርያም ይሽልኹልኹ ዝብል እቲ ሰብኣይ። ገዝኡ ኮፍ ዝብል ሰብኣይ ዘየለ ሕዚ ጸበል ፈቐዶ ጸበል እንዲ። እታ ሰበይቲ ሃምቦፍ እያ፣ ሽኮር። እዚ ንዓይ ኢላ ትምሲ። ጸዊዓትካ። እሞ ሕዚ እንታይ ኣነ ክገብረልካ ደሊኻ? በዛ ከባቢ፣ በዛ ኣንጎሎ ቱር ዝበለ ሰብኣይ ሞጥ ኢልካ ትነግረኒ። ኮንካ ክትሕልወኒ። ዝኾነ ሰብኣይ ተመጺኡ፣ ኳሕኳሕ ኣቢልካ መንጋር። እወ። ንዓናይ፣ ንዓናይ ዝሓወይ። ኣይዞኻ። ንዕናይ ጥራሕ። ኣይዞኻ። ኣይተኻስከወሉ። ኣጆኻ፣ ብኣይ ተኣማመን። ኣብዚ ደኣ ሰበይቲ መጭለቕ ዶ ትኾን ሰበይቲ ጎሚዳ? ሰበይቲ ሓንጎል እያ ትኾን። ትገዛይ ወይ ሰበይቲ። በቃ ኣይዞኻ ጥራሕ ይኹን። ወይ ወይ። ኣታ ሃበታ። እዋ። ባዕለይ ሓላው እየ። ኣንታ ሻብካ፣ ኣንታ ክትሽኩል። መሞጢ ድስባል። ኣነ ባ መፅየ። ናይ ኣይዞኻ። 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 ደጃነ። እሺ፣ ናይ ሎማዓንቲ ጨረታና ኸዓ መድሓኒት ሰብኡት ዝኾነት ሳይክል ፍሬኖ ዝበሃል የብላን። መበገሲ ዋጋ 15,000። 15,000? ደጓል፣ 15 ቅርሺ ነው ይወስዳል። ኣቱም ሰባት፣ እዛ ሳይክል እዚኣ ታሪኸኛ ሳይክል እያ። 15 ግዜ ሓደጋ ወፂኣ። ወረካሎ። 15 እዩ ኸዓ። ሰብኡት ኣንስቶም ኣገራዊቶም ነናኸዱ እዩ ሓደጋ ወፂሕዎ። ኣታ ስምዑና እባ። ካብኡ ከ እንደበሉ። እቶም ሰብኡት ምንም ነገር ይኹን፣ ኣንስቶም ብቻ ተጎዲኤን። 25,000። በላይ ሓወይ፣ ኣነ ሓኳ 30፣ ናይ በላይ ሓወይ 35። እዋ፣ በላይ ሓወይ፣ 40,000። 45 ባዕለይ። 55፣ 52፣ በላይ፣ በላይ፣ በላይ። እንኳዕ ኣብፅሐ። ኣሜን፣ እንኳዕ ኣብፅሐ ቢሮ። መፅእ ዓመት ኣኺላ ዘይትበፅሕ ትመስል። ዋ፣ በፅሕ ኣኺላ። እንታይ ኢላ ተመፃዊዐ እንተወዲ? ኣነ መጭነቕ ኣነ ኣርባዕተ መሓውሩ ክልተ ኣይኮነን፣ ጤል ኩጤል። ጤል ኣነ? እወ፣ ኣብዚኣ እኒሃ እኮ ብቐያሕ እየ፣ ብቐያሕ እየ እውን ፅሒፈያ እኳ ፍልይ። ኣነ መጭነቕ ኣነ ኣርባዕተ መሓውር ዘለዎ ምስ ክልተ ቀርኑ ምኩት ጤል። ሰትየ ነበር። ዋ! ኣስቲኹምኒ። ቅድሚ ምስታይኩም እንዲኹም ተማጻዊዕኹም። ዋ፣ ከማ እንዲያ እታ ማሕበርና። እምቧ። እምቧ። ወ። እሺ፣ ጤል ኢለ ኣነ ዓሌትና ሙሉእ ጤል ምልእቲ በሊዕና ዘይንፈልጥስ ጤል ኢለ ነዚ ማሕበር እዚ። ወ። እሞ ኣነ ናይ ዓሚ ጤል እምበር ናይ ሎሚ ጤል ደልየ። ወ። ዋይ፣ ተባረኽ። ዕድመን ጥዕናን ይሃብካ ዝወደይ። ኣሜን፣ ኣሜን። ወዲ መን ከ ኢኻ እንተ ብሩኽ ቆልዓ? ኣቦ፣ ዋይ፣ ንሱ ዘጽንሐልኩም ሃውና ክንከይድ። ኣኸካ። እንታይ ድየ ዘዝውር ዘለኹ? እሞ ዝላ ዓመት ዓመት የዕቆርካ እኮ ኢለካ። ዓመታዊ ቀለብኩም ሒዝኩም መስለ ዓመት ዓመት የዕቆርካ። ዋ፣ ደረሩም ተኽኢሉ። ኣንታ እንታይ ዝበልዎ ግዜ ኢና በፂሕና? ኣንታ ቀደም እኮ ብረድ ዝሰምዶ እኮ ኢና ንጎረቤት ጣዕምዎ ኢና ንህብ ነርና። መዓሽ ኾንኩም ናብ ቢዝነስ ነይትልውጥወን። ንስኻ ሓጢኣት ኣይትፈርሑ እንዲኹም። ኣንታ እንታይ ዝበልዎ ግዜ ኢና በፂሕና? ደሓን ዝወደይ፣ ኪድ ካልኦት ክህቡኻ እዮም። ኣበይ እዮም ክትሕዝ? ብምሉእ እኮ ሒዝኩሞ። ኣብዚ ዲኻ ክትሕዝ ኣውፂ። ደሓን፣ ደሓን፣ ናይ ዓመቱ እዩ። እ? ናይ ዓመቱ። ወረካሎ። እሞ ክንቲ ባፌ እውን ተማልእዎ። ሓዳስ ዋ፣ ተኾይነ መፅዓ ዝርስሖ። ዋ፣ ስምዒ ዶ እዛ ዕለት ተብርሃን ትማሊ እኮ ኣብዚ ዕዳጋ ኣግንየያ እማ ጀርሆ ክገዝእ። ገፃ ፀለሎ መሲሉ። ወዮ እሳና ሰብኣያ፣ ሰብኣያ። በጊዕ ኢለ ዕልልል ተባሃለ። ካብኡ እሳ ለቕፅል ኣቢላ፣ ካሳ ቢራ ክኽእል እየ ምስ በርበርኡ። ሕዝማ ገፃ ፀለሎ መሲላ እየ ዝብለኪ ኣለኹ። ዋ፣ ኣነማ ኣይነገርኩ ዶ። ኣነማ እዛ ነውረይ ርኤ፣ እዛ ድኽነተይ ርኤ። ሓዳስ ወኒ፣ ኣብየት፣ ታይ፣ ኣነማ ክብሪትና ምሽምዓ ኢለ። ኩሉ ሰብ ርኢ ርኢ ኣቢልኒ፣ ሓሚልኒ ንሽዓ መዓልቲ ግን። ማዘር ፍሪክ እያ፣ ሽምዓና ክሪቲ መጻዊዓ። ሓሊፋ፣ ሓሊፋ እኳ ስረዮ ሎሚ ዓመት መፅዩ። ሕዝማ ሽምዓ ገይረ፣ ክብሪት ገይረ፣ ችግር የብሉን፣ ሰብ ከይስሕቐኒ ዕምበባ ርብዒ ሒዘ ክኸድ እያ። እዋ፣ ኣብኡ የጋንየኒ ሓዳሰይ። መዓልቲ በቃ ሰሓቐ ይኽእል ኢለ ከም ዝቆፃፀር ኣይፈልጥን። ኣብኡ የጋንየና ማሚ፣ እንታይ ኮንኪ? ፅንሕማ ድውለልኸ እያ። 5,000 ተመፃዊዐ። ኦይ ከይብል፣ ንምናምን ክተመፃዊዕኺ? ኣረ ቃዚ ኣይትሓስቢ ባይ ማሚ። ኣየለ ባ 300 ቅርሺ ሃብኒ ተማፃዊዓ ኮይና። ተማፃዊዕኻ ትኻዳ። ወደይ ንምንታይ እዚ ገዛ ጨረታ ለይነውድቖ? ሆም ደሞ ይሕሽ። ኣታ ውፃእ። ችርስ! ችርስ! ደሓን ዶ ውዒልኩም ጀምዓ? ሰላም። ጀምዓ እኳ ኣይንፈልጥን፣ ተሰሓሒትካ ኢኻ ዝሓወይ። እንታይ ነይሩ? ብሰለይ መለይ፣ ብሃካይ በካይ፣ ብፋካይ ማንካይ። ጥዑይ ድዩ? ጽቡቕ ጀምዓተይ። ትማሊ ሞባይል ሒዘ ጨርም ሓዲረ። ሕጂ ድማ ዓንቲ ቅርሺ ተወሓሒድንስ መንተሮ ውዒለኩም ኣለኹ። እወ። ትልምን ዲኻ ዘለኻ? እወ፣ ይልምን እየ ዘለኹ። በል ጽናሕ፣ ንዓቕበካ። ንዓቕበካ። እሺ። ሄሎ አዶናይ፣ እንዴት ነህ? ሰላም ጤና ይስጥልኝ። አለሁ፣ አለሁ፣ እግዚአብሔር ይመስገን። ምንድን ነው ጠፋህ እኮ? ስልክ ሲደወልልህ አታነሳም፣ ስልክ ደግሞ አትደውልም። ምንድን ነው ጠፋህ እኮ? እኔ ናፍቄሃለሁ። ምንድን ነው? እኔማ አለሁ፣ እግዚአብሔር ይመስገን አለሁ። ምንድን ነው አካውንቱ ደግሞ ደከመ። በቃ ፎር ዩ ላይ እኔ አይመጣልኝም። መቀነስ ምን ነው? አዶናይ ምናምን ብላችሁ እየተጨናነቃችሁ ከሆነ አዎ አይመጣም። እኔ ምን ላድርግ? አልገባችሁም። ይዤው እየመጣሁት ያለሁት ኢነርጂ የተለየ ኢነርጂ። እንደዛ ነው እንዴ? ዋ፣ እኔ ደግሞ ምን ሆነ ነው፣ ምን አጋጥሞት ነው እያልኩ ነበር። አዎ፣ ችግር የለም። በቃ እንጠብቅሃለን የእኔ ጅግና። አስደሰትከኝ። እሺ፣ እሺ፣ እሺ የኔ አባት። ቻው። ለአክበረት ደግሞ ሰላም በልልኝ። እሺ፣ ቻው። እሺ፣ ሎማዓንቲ ዝተመጻዕኹምዎ ክነግረኩም እየ። ኩለኹም ተረክቡኒ ማለት እዩ። ሃፍቶም ሓደ ካሳ የለይ፣ ላሃ ኸይዱ፣ ሊቭያ እኮ ኸይዱ። እሺ፣ ቢንያም ደስታ ረቂ ባይ እሱ ለየለይ፣ እሱ ኸላ ኸይዱ፣ ስዑዲ ኸይዱ። እሺ፣ ዮናስ 10,000 ተመጻዒዕካ እኒኢኻ፣ ክፈል። ባይ፣ ኧረ ሕደገና፣ ተኾንኻ? ባይ፣ ቅርሺ እኮ የለይ። ባይ፣ ችግር የብሉ፣ ትራንስፈር ትገብር ኢኻ። ባይ፣ ኣይገብሪ፣ ተኾንካ ለይትገብር? ካሽ እኮ እየ ተመጻዊዐ ነይረ።